ሬስኦም ከማን ሬስኦም ክንበኩም ኣይንኽእልን ኢና ተባሂሎም ሬሳ ተኸሊእና። እቲ ዝዓበየ ኲናት ተጀሚሩ ኣሎ። እንተኾነ ግን ኣብ መወዳእታ ክሕጎስ ኣይጸንሐን ከም ዝረኣኹሞ። ካብዞም 13 ሰባት ክልተ ሰባት ብቐጥታ ሞይቶም። ሕሰብዎ እሞ ብጥይት እዮም ተቐቲሎም። ዓቕሎም እዩ ጸቢብዎም። ተስፋ እዮም ቆሪጾም። ሰላም፣ ከመይ ትኾኑ ጋይስ? ካብ ፊሊ ሎማዓንቲ ካብ ዝተፈለየ ትሕዝቶ ተመሊስና ኣለና። ከምቲ ልሙድ ኣገዳሲ ዝኾነ ሓበሬታ ነግረኩም እየ። ላይክ ምግባር ጀምርዋ። Let's go። ናይ መጀመርያ ሓበሬታና ስፖርት ዝምልከት እዩ። ኣብዚ ሰሙን እዚ ኣብ ጃፓን ዝተኻየደ ካግሺማ ማራቶን ዝተባህለ ኤርትራዊ ኣትሌት ደጀን ተስፋኣለም ተዓዊቱሉ ኣሎ። እዚ መጋቢት 2 2025 ኣብ ጃፓን ዝተኻየደ ውድድር ኣትሌቲክስ ካግሺማ ማራቶን ኤርትራዊ ኣትሌት ደጀን ተስፋኣለም ክዕወተሉ ክኢሉ ኣሎ ማለት እዩ። 鹿児島マラソンが行われ、東アフリカエリトリア出身の選手がいました。レースは東アフリカにあるエリトリア出身で、今大会はフルマラソンに南さつま市にある南薩東京社の2時間14分50秒で優勝しました。 ደጀን ከም ትሪእዎ ዝጸናሕኩም ናይ ነዊሕ ግዜ ፍልልይ ኣንጺፉ እዩ ቀዳማይ ተዓዋታይ ክኸውን ክኢሉ ዘሎ። እንተኾነ ግን ኣብ መወዳእታ ክሕጎስ ኣይጸንሐን ከም ዝረኣኹሞ። እቲ ዝደለዮ ደቂቕ ዘይሃረመ ክኸውን ይኽእል እዩ፣ ግን ቀዳማይ ምእታው እኹል እዩ። ኮንግራቹሌሽን ደጀን። ናብ ካልእ ሓበሬታ ምስ ንኸይድ፣ እቲ ዝዓበየ ኲናት ተጀሚሩ ኣሎ። ኲናት ናይ ንግዲ፣ እቲ ዝዓበየ ኲናት ናይ ንግዲ ተጀሚሩ ኣሎ። እዚ ማለት ከኣ ን30 መዓልቲ ትራምፕ ደው ኣቢልዎ ዝነበረ ታክስ ኣብ ልዕሊ ካናዳ ከምኡውን ሜክሲኮ ከምኡውን ቻይና ትማሊ ኦፊሻሊ መግለጺ ሂቡ ከም ዝጀመረ እዩ ሓቢሩ ዘሎ ማለት እዩ። ስለዚ ኲናት ናይ ንግዲ ኣብ መንጎ ዘን ሃገራት ጀሚሩ ኣሎ ማለት እዩ። እዚ ማለት ከኣ እንታይ ማለት እዩ? ካብ ካናዳ ናብ ኣሜሪካ ዋጋ ብ100 ዋጋ ትኣቱ ዝነበረት 125 ወይ ከቢራ ክትሸየጥ እያ ማለት እዩ፣ ምስ ታክስ ሓዊስካ። ስለዚ ካብ ኩለን ሃገራት ናብ ኣሜሪካ፣ ካብዘን ሃገራት እዚኤን ናብ ኣሜሪካ ዝኣቱ ዝነበረ በቲ ተዋሂብወን ዘሎ ታክስ ናይ ካብ ካናዳ 25፣ ሜክሲኮ 25፣ ከምኡውን ቻይና ከዓ 20 ፐርሰንት። ስለዚ እዚኤን በዚ ታክስ እዚ ከዓኒ ዋጋ እንዳወሰኸ ክኸይድ እዩ ኣብ ኣሜሪካ ንብረት ናይዘን ሰለስተ ሃገራት ማለት እዩ። ነናተን ግብረ መልሲ ከም ዝህባ እውን ኦፊሻሊ ኣፍሊጠን ኣለዋ ማለት እዩ። ወይ ከዓኒ ካብ ኣሜሪካ ናብ ካናዳ ዝኣቱ ንብረት፣ ናብ ሜክሲኮ ከምኡውን ናብ ቻይና ዝኣቱ ንብረት እውን ታክስ ክውስኸሉ ምዃኑ በዚ መንፅር እውን ብወገነን ገሊፀን ኣለዋ ማለት እዩ። ቻይና ናይ 15 ፐርሰንት ከዓ ኣሜሪካ ዝመፅእ ንብረት ክውሰኽ ምዃኑ ሓቢሩ ኣሎ። ከምኡውን ብወገን ካናዳ ጃስቲን ትሩዶ ትማሊ ምስ ኣሜሪካ ወግዓዊ ኲናት ናይ ንግዲ ከም ዝተጀመረ፣ ትራምፕ ከም ዝጀመሮ፣ ነዚ ከዓኒ ዓጸፌታ ግብረ መልሲ ክወሃቦ ምዃኑ እዩ ሓቢሩ ዘሎ ማለት እዩ። ካልእ ትራምፕ ምስ ዝተሓሓዝ ኣብዚ ሰሙን እዚ ምስ ዩክሬን፣ ንዩክሬን ዝህባ ዝነበረ ሓገዝ ሙሉእ ብሙሉእ ናይ ኣጽዋር ይኹን ናይ ካልእ ዝተፈላለዩ ሓገዝ ናብ ዩክሬን ዝስደድ ነበረ ደው ከም ዘበሎ እዩ ሓቢሩ ዘሎ። እዚ ማለት ከዓኒ እቲ ዝዓበየ ከባቢ 75 ፐርሰንት ሓገዝ ናይ ዩክሬን ካብ ኣሜሪካ እዩ ዝመጽእ ነይሩ። ስለዚ ነዚ ከዓኒ ማዕረ ክንደይ ጽልዋ ክህልዎ ይኽእል ኣብ ዩክሬን ክግመት ይከኣል እዩ ማለት እዩ። ናብ ካልእ ኣገዳሲ ሓበሬታ ምስ ንመጽእ ከዓኒ ኤርትራውያን ስደተኛታት ኣብ ኣዲስ ኣበባ፣ ነበርቲ ኣዲስ ኣበባ ዝኾኑ ኣብዚ ሕጂ እዋን ዘጋጥሞም ዘሎ ሽግር ዝምልከት እዩ። ኣብ ዝሓለፈ ጥሪ ዕለት 22 ዘጋጠመ 14 ኤርትራውያን ስደተኛታት መንቀሳቐሲ የብልኩምን፣ ብሓፈሻ ኣብ ኣዲስ ኣበባ እውን እቲ ቀንዲ መእሰርቲ ወይ ሰብ ክእሰረሉ፣ ኤርትራውያን ክእሰርሉ ዝኽእሉ ብሰንኪ መንቀሳቐሲ ወይ መንበሪ ፈቓድ እዩ። ስለዚ በዚ ምኽንያት ተኣሲሮም ኣብ እስሩ ቤት ዝነበሩ 14 ሰባት ካብ እስሩ ቤት ክሃድሙ ኣብ ዝፈተንሉ ብተመልከተለይ ናብ ቅድሚኦም ክትኮስ ስለ ዝኸኣለ ካብኣቶም ክልተ ሽዑ ንሽዑ ክሞቱ ክኢሎም ማለት እዩ። ሃኒባል ከምኡውን ኣታኽልቲ ዝተባህሉ ክልተ ሰባት ክሞቱ ክኢሎም። ሓደ ከዓኒ ድሒሩ፣ ተሃሪሙ ዝነበረ ከኣ ድሒሩ ብስእነት ሕክምና፣ ግቡእ ሕክምና ክንክን ስለ ዘይገበሩሎም ወይ ኣምጻእ ኣቢሎም ምስ ህሩሙ ኣብ እስሩ ቤት ስለ ዘእተውዎ ጸኒሑ ክመውት ክኢሉ ማለት እዩ። ስለዚ ካብኣቶም እቶም 11 ከዓኒ ኣብ ቀሊልን ከቢድን ዝኾነ መጉዳእቲ ኣጋጢምዎም ኣሎ። ስለዚ እዚኦም እውን ግቡእ ክንክን ሕክምና ይረኽቡ የለውን ማለት እዩ። ኣዝዩ ዘሕዝን እዩ። እዚ ጥራይ እውን ኣይኮነን፣ ነቶም ህይወቶም ዝሓለፉ እውን ናብ ስድርኦም ንኽለኣኹ፣ ብሓፈሻ ንኤርትራ ንኽለኣኹ እውን ዝተገብረ ጻዕሪ እውን ፖሊስ ኣዲስ ኣበባ ከም ዘየፍቀደ ወይ ክሳብ እዚ ሕጂ እዋን ሬሳ ናይዞም ዝሞቱ እውን ምስ ፖሊስ ኣዲስ ኣበባ ከም ዘሎ እዩ ዝንገር ዘሎ ማለት እዩ። ስለዚ ከዓኒ እቲ ዝኸፍአ ግፍዒ ኣብ ልዕሊ ኤርትራውያን ስደተኛታት ነበርቲ ኣዲስ ኣበባ ዘጋጥም ዘሎ እዩ፣ ብፖሊስ ኣዲስ ኣበባ ዘጋጥም ዘሎ እዩ። ስለዚ ነዚ ከዓ ኩልና ብዝተፈላለዩ ሶሻል ሜድያ ድምፂ ክንኮኖም፣ እቶም ሰለስተ ህይወቶም ሓሊፎም ዘለዉ ሬስኦም ናብ ስድርኦም ክርከብ፣ ከምኡ ነቶም ተሪፎም ዘለዉ 11 ከዓ ግቡእ ሕክምናዊ ክንክን ብሓፈሻ እውን ካብቲ ዘለውዎ መታን ክወፁ ናብ ዝተፈላለዩ ሶሻል ሜድያታት ሼር ንበሎ ማለት እዩ። ሰብኣዊ መሰል ኢትዮጵያ፣ ተጠባቂ ሰብኣዊ መሰል ኢትዮጵያ ወይ እውን ካልእ ትካላት ሰብኣዊ መሰላት ፈሊጦም ብዛዕባ እዚኦም ደሃይ መታን ክገብሩ ኣብ ዝተፈላለዩ ሶሻል ሜድያታት ሼር ንግበሮ ማለት እዩ። መዓልቲ ናብ መዓልቲ እናገደደ እናኸፍአ ዝመፀሉ ዘሎ እዋን፣ ብማንም ሰብ ወይ ብሓደ ማንም ኣካል ቆላሕታ ዘይምርካቡ ዘገርም እንድዩ። እቲ ጸገም ናይ ውልቀ ሰባት ጸገም መሲልኩም ስቕ ኢልኩም እንተሊኹም ትጋገዩ ኣለኹም። ናይ ውልቀ ሰባት ጸገም ኣይኮነን። ምናልባት ንግዚኡ እቶም ግዳይ ዝኾንና ንኣሕዋትና ዝሰኣናን ንቕንዞ በይንና ንቕንዞ ንህሉ ኢና። እመኑኒ ግን እዚ ኣጋጢምና ዘሎ ሕጂ ብኣግኡ መፍትሒ ወይ መዕረፊ ተዘይተገይርሉ ነብሲ ወከፍ ወሪዱና ዘሎ ጸገም ኣብ ነብሲ ወከፍ ገዛ ኤርትራዊ ከም ዘጋጥም ዘጠራጥር ኣይኮነን። ምኽንያቱ ኣብ ኣዲስ ኣበባ ሓው፣ ሓፍቲ፣ ወዲ ሓወቦ፣ ወዲ ሓው ዘይብሉ ሰብ የብልናን። እቲ ጉዳይ ብውልቀ ሰባት ዝፍታሕ ኣይኮነን። ፖለቲካውን ምስ ፖለቲካውን ዘራኽብ የብሉን። እቲ ሕቶ ሕቶ ሰብኣውነት እዩ። ንፍትሒ ዝሰኣኑ ውጹዓት ህዝቢ ፍትሒ ምዃን። እዚ ኤርትራውያን ጥራይ ዘይኮነስ ማንም ሰብ ክገብሮ ዝኽእል ነገር ነይሩ። ኣበይ ኣለኹም? ዝገርም እዩ። ጽምብላሊዕ ማዕኮራ ከይከደነት ምድሪ ከደነት ዝበሃል ምስላ ኣብዚ ግዜ እዚ ኣገዳሲት ኮይና ትስምዓኒ። ምኽንያቱ ንሕና ሓደ ሓውካ ኣብ ኣዲስ ኣበባ ተጓሒፉ ከምዚ እንዳበለ ከሎ እስኻ ብኻልእ ከይድካ ካልእ ፖለቲካ ክትሰርሕ ክትፍትን ወይ ንኻልእ ወዲ ዜጋ ተወፂዑ ኣሎ ኢልካ ድምፂ ክትከውን ምፍታን መቸም I don't know። ኣብ ዕለት 22 ወርሒ 1 ኣብ ላፍቶ እስር ቤት ካብ ዘጋጠመ ካብቲ ዝኸፍአ ክሃድሙ ፈቲኖም ዶ ዋላ ናይ ምግቢ ምሕሳም ኣድማ ገይሮም ተባሂሎም ብተመልከተለይ 13 ሰባት ብጥይት ተሃሪሞም። ካብዞም 13 ሰባት ክልተ ሰባት ብቐጥታ ሞይቶም። ስቲል እቶም 11 ሰባት እስካብ ሕጂ ልዕሊ ወርሕን ገለን ሓሊፉ እስካብ ሕጂ ኣብ እስር ቤት ብዘይ ዝኾነ ሕክምናዊ ረድኤት ይሳቐዩ ኣለዉ። ምስ ቁስሎም ሕክምናዊ ረድኤት ከማን ከይተረኸቡ። ካብቶም ዝሞቱ ሕሉፍ ገበን ከም ዝገበሩ ረይስኦም ከማን ረይስኦም ክንበኩም ኣይንኽእል ኢና ተባሂሎም ረይሳ ተኸሊና። እዚ ነገር እዚ መን እዩ ደላይ ፍትሒ ኣብዚ ክለዓል ዘለዎ? መን እዩ ከቲ ሃገራዊ? ንዝተወፅዐ ዜጋ ፍትሒ ዘይትኸውን እንተኾንካ ደላይ ፍትሒ ሽሙ ሒዝካዮ ደላይ ፍትሒ ዝኾንካ ዶ መስለካ? ሃገራዊ እናበልካ ንዝተወፅዑ ዜጋታት ድምፂ ክትከውን ዘይተኢልካ ሃገራውነት ኣባኻ እንታይ እዩ ትርጉሙ? ብዓንደ ርእሱ እቲ ጉዳይ ጉዳይ ፖለቲካ ኣይኮነን፣ ጉዳይ ሰብኣውነት እዩ። ኣብዚ ማንም ሰብ ክርስዖ ዘይብሉ ነገር እዚ ምስ ፖለቲካ ዘተሓዝ የብሉን። ኣሕዋተይ፣ እቶም ኣብ ኣዲስ ኣበባ ኣሕዋትኩም፣ ቤተሰብኩም፣ መቕረብኩም ዘለኩም፣ እቶም ትኽእሉ እንተ ደኣ ኾንኩም፣ እንተኽኢልኩም ንኣሕዋትኩም ኩነታት ኤርትራውያን ስደተኛታት ኣብ ኢትዮጵያ ኣብ መዓልቲ ናብ መዓልቲ እናገደደ እናኸፍአ ዝመፀሉ ዘሎ እዋን ብማንም ሰብ ወይ ብሓደ ማንም ኣካል ቆላሕታ ዘይምርካቡ ዘገርም እንድዩ። እቲ ጸገም ናይ ውልቀ ሰባት ጸገም መሲልኩም ስቕ ኢልኩም እንተሊኹም ትጋገዩ ኣለኹም። ናይ ውልቀ ሰባት ጸገም ኣይኮነን። ምናልባት ንግዚኡ እቶም ግዳይ ዝኾንና ንኣሕዋትና ዝሰኣናን ንቕንዞ። እቶም ኣብ ደገ ዘለና ሓላፍነትና እንታይ እዩ? እቲ ኣገዳሲ ንሕና ኣብ ደገ ኮይንና ኣብ ሶሻል ሜድያ ሰሚዕናዮ ጥራሕ ከነልግስ ድዩ ዘለና? ክንእለ ከም ዜናህና ክንሪኦ ኣብ ኣሕዋትና ኣብ ገዛና ምፈፅሐ ከዓ ኣውያት ክንገብር ንሱ ዘይኮነ ግን ህዝባዊ ሓላፍነት ክንሽከም ንኩላትና ከገድሰና እዩ። እዚ ህዝባዊ ሓላፍነት ምሽካም ማለት ኩነታቶም ኣብ ዘጋጥሞም ዘሎ ኩነታት ዝኸይድ ዘሎ ሕሰብዎ እሞ ብጥይት እዮም ተቐቲሎም። ዓቕሎም እዩ ጸቢብዎም። ተስፋ እዮም ቆሪጾም። ንነዊሕ ግዜ ዝተኣስሩ ኣሕዋትና እዮም ነይሮም። ኣቐዲሙ እውን ገና ኣብ ሶሻል ሜድያ ዘይተነግረ ካብ ፓላሶ ጸዲፎም ድዮም ዋላ ካልእ ነገር ኣጋጢሙ ድዩ ካልኦት ዜጋታትና ኤርትራውያን ኣሕዋትና ህይወቶም ዝሓለፈ ሰባት እውን ኣለዉ እዮም። ስለዚ ናህና እኩብ ድሙር ሓላፍነት እንታይ እዩ? ዝገርመኩም ኣብዚ ጥራሕ ምእንቲ ከይንሕጸር ኣብ ኢትዮጵያ ከምኡ ኸውን ኣሎ፣ ኣብ ካልኦት ሃገር ከምኡ ኸውን ኣሎ። ንሕና ከዓ ኣብ ደገ ከም ምህላውና ንነገራት ከም ልሙድ ከይንወስዶ እቲ ቀንዲ ፍርሕን ናይ ብሓቂ ትዕዝብትን ዘካይደና ዘሎ እዩ እሞ ካብዚ ነገር እዚ ክንወፅእ እንተ ደኣ ኮይና ብዝከኣለና መጠን ሓላፍነታውያን ንኹን።